በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጎይታናን መድኃኒናን ኢየሱስ ክርስቶስ ኣብ መስቀል ኮይኑ ዝተናገሮም ቃላት ቀዳመይቲ ቃል ኦ ኣቦይ ዝገብርዎ ይፈልጡን እዮም እሞ ሕደገሎም። ሉቃስ 23:34 እቲ ሩኅሩኅ ጌታና ኣምላኽና መድኃኒና ኢየሱስ ክርስቶስ ኣብ መስቀል ተሰቒሉ ኣብ ከቢድ መንከራን ስቃይን ከለዎን እንተኾነ ቀዳምነት ዝሃቦ ዝነበረ ንደለይቲ ካልኦት ሰባት እምበር ንድልየቱ ገዛእ ርእሱ ኣይነበረን። ብዛዕባ ድኻሙ፣ ብዛዕባ ስቃዩ፣ ብዛዕባ ሕማሙን ቆስሉን እውን ኣይሓሰበን። ማይን ደምን ከም ውሕጅ ክሳዕ ዝፈስስ ንዝተዋግአ ጎኑ ኣቕልቦ ኣይገበረሉን። ኣብ እዳውን ኣእጋሩን ብዓብዪ መርቲሎ ተሃሪሙ ንዝተሸንከሮ ሽንክራት እውን ግዲ ኣይገበረሉን። ርእሱ እናወግኡ ደም እስካብ ዝፈስስ ስቃዩ ዘጋድሉ ንዝነበሩ ኣክሊል እሾኽ እውን ኣቕልቦ ኣይሃቦን። ስግኡ ተወዲኡ ዕፁምቱ ክሳብ ዝረአ ብወታደራት ጲላጦስ ንዝተገረፈ ግርፋቱ ኣይተገደሰሉን። ንኩሉ ስቃዩን ሕማሙን ሸለል በሎ። ምክንያቱ እቲ ናይ መስቀል ዕላማ እወ እቲ ክሳዕ ሞት ዘብፅሖ ዕላማ ኣብ ልዕሊ ደቂ ሰባት ዘለዎ ፍቅሪ ንምግላፅ እዩ ነይሩ። ስለዚ ከዓ ናይ መጀመርያ ናይ መስቀል ቃሉ ዝገብርዎ ኣይፈልጡን እዮም እሞ ሕደገሎም ዝብል ኮነ። ጎይታ ኩሉ ግዜ ቅድሚ ነፍሱ ቅድሚ ፍትወቱን ንጸላእቱ እዩ ዝሓሊ። ካብቶም ኣብ ዙርያ መስቀል ጎይታ ተኣኪቦም ዝነበሩ ብዙሓት ሰባት ኣቐዲሞም ኣቕልቦ ዝገበርሉ እቶም ኣብ ልዕሊኡ ከቢድ ጽልኢ ዝሓደሮም እቶም ዘሳደድዎ ድሓር እውን ኣብ መስቀል ዝሸንከርዎ ነበሩ። መጀመርያ ንዖም ይቕሬታ ሓተተ፣ ይቕረ ከዓ በለሎም። ቀፂሉ ከዓ ኣነ ብየማኑ ነቲ ብየማኑ ዝነበረ ሽፍታ ምሕረት ገበረሉ። ካብኡ ንድሓር እዩ እምበኣር ብዛዕባ ፍትወቱ ማለት ብዛዕባ እታ ዝፈትዋ ኣዱኡን ብዛዕባ እቲ ዝፈትዎ ወዲ መዝሙር ዮሃንስን ዝተዛረበ። ካብዚ ንመሃሮ ሓቂ ከዓ ከምቲ ኣቐዲሙ ኣብ ስብከት ወንጀሉ ንሕሙማት እምበር ንጥዑያት ሓኪም ኣየድልዮምን እዩ ዝብል ዕላምኡ ነቶም ዝጸልእዎ ናብኡ ንምቕራብ ስለዝነበረ ካብ ፈተውቱ ኣብሊፁ ብዛዕባ ንጸላቱ ከም ዝተገደሰ እዩ። ጎይታ ኣብ መስቀል ኣብ ዝነበረሉ ካብ ዝተዛረቦ 7 ቃላት እተን ናይ መጀመርያ 3 ብዛዕባ ካልኦት ዝተዛረበን እምበር ብዛዕባኡ ኣይነበራን። ነዚ እዩ ከዓ ጎይታ ካብ ርእሱ ኣብሊፁ ንኻልኦት ዝሓሊ ንኻልኦት ኣቐዲሙ ንገዛእ ርእሱ ዘጽንሕ ዝበልና። ኦ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም። እዚ ቃል እዚ ኣብ ኢድ እቶም ስሊኦም ዝጸልየሎም ዝነበረ ሰባት ተታሒዙ ኣብ ዝበርትዖ ስቃይን ሕማምን ከሎ ዝተዛረቦ ቃል እዩ። ብወገኖም ጽልኢ ብወገኑ ግን ፍቅሪ ነበረ። ካብዚ ዝዓቢ ፍቅሪ ንምንም ሰብ ክህልዎ ኣይኽእልን እዩ። ንሳቶም ኣብ ልዕሊኡ ዘለዎም ጽልኢ እናዓበየ ኸደ። ብኣንጻሩ ድማ ንሱ ኣብኦም ዘለዎ ፍቅሪ እናሓየለ መጸ። ርእሱ ብዘንጊ ሓጺን ዝሃርምዎ ንሱ፣ ኣብ ዓንዲ ኣሲሮም ዝገርፍዎ ንሱ፣ ብመስመር ሸንኪሮም ዝሰቕልዎ ንሱ ነበረ። እዚ ዝገብርዎ ግን ይቕረ ክብለሎም ዝተዓረቆምን ክተዓረቆም ዝኽእል ከዓ ንሱ ጥራሕ ነበረ።
እንተኾነ ብዛዕባ እቲ ይቕር ዝተባህለሎም ኣይስተውዓልዎን። እኳ ደኣ ካብቲ ገበን ሓራ ዝወፅእ መሲልዎም ዶሙ ኣባናን ኣብ ልዕሊ ደቅናን ይኹን በሉ። ጎይታ ግና ዶሙ ናብ ደቂ ደቆም ክሓልፍ ይትረፍ ኣብ ልዕሊኦም እውን ክኸውን ኣይፈተወን። ኣብ ኣፍ ተንኰል ኣይተራኸቦምን፣ ንዝጸርፍዎ መሊሱ ኣይጸረፈን። መከራ ምስ ኣጽገበዎ እውን ኣሕሊፉ ኣይሃቦምን። ቀዳማይ ጴጥሮስ ምዕራፍ 2:23 እኳ ደኣ እዚ ኩሉ ጥፍኣት ምስ ዘይምፍላጥ ቈጸሮ፣ ዝገብርዎ ኣይፈልጡን በለ። ግብሮም ኣብ ቅድሚ ሰማያዊ ኣቦኡ ክቐርቡ ኣይደለየን። ሕጂ እውን ፍቕሩ ኣዝዩ ዓሚቝ ስለ ዝነበረ ንሱ ዝደልዮ ይቕር ክበሃለሎም ጥራሕ እዩ። ይቕር ክበሃለሎም ከዓ ገበኖም ክሽፍን ነበሮ። ደረት ኣልቦ ፍቕሪ ጎይታ ኣዝዩ ዘደንቕ እዩ። ዝገብርዎ ኣሓት እስኪ ኣብ ልዕሊ እዞም ሰባት በዚ ኣብ ልዕሊ ጎይታ ዝፈጸምዎ በደል ፍርዲ ሃቡ እንተትበሃሉ እንታይ መፈረዱ? ካብ መራሕቲ እምነት ኣይሁዳውያን ጽልኢ፣ ቅንኢ፣ ናይ ሓሶት ምኽርን ተቐበለ። ካብ ህዝቢ ጸርፊ፣ ውርደትን ሕስረትን ተቐበለ። ወተሃደራት ጲላጦስን ኣገልገልቲ ካህናትን ብጽፍዒትን እናሃሮሙ የላግጹሉን ጡፍ ይብሉሉን የሽከዓልሉን ነበሩ። ጴንጤናዊ ጲላጦስ እውን እንተኾነ ኣብዚ ሰብ እዚ ወላ ሓንቲ ወንጀል ኣይረኸብኩን እናበለ ከንሱ ንስልጣኑ ፍርዲ ናይ እንታይ ገደሰኒ ፍርዲ ፈረደ። ስለዚ ከዓ ገሪፎም ንኽሰቕልዎ ኣሕሊፉ ሃቦም። ብሓቂ ዓብዪ ዘይፍትሓውነት እዩ። ብዓብይኡ ከዓ ንኽስቀል ብምፍራዶም ብገበን ነፍሲ ምቕታል ተሓተቲ እዮም። ብዛዕባ ኣብ ላዕሊ ዝተዘርዘሩ ዘለዉ ጭብጥታት ኣብ ልዕሊ ክርስቶስ ዝኣክል ጎይታ ማዕረ ክንድዚ ከቢድ ገበን ንዝፈጸሙ ሰባት ፍርዶም ናይ ሞት ፍርዲ ዝግብኦም እዩ። ናትና ርእይቶን መደምደምታን ካብኡ ዝቐልል ኣይኮነን። እዚ ኩሉ በደል ኣብ ርእሱ ዝተሸከመ ጎይታ ግና መደምደምትኡ ካብ ናትና ፍልይ ዝበለ ኾነ። ካብ ዘይምፍላጥ ዝነቐለ ዝብል ጥራይ ነበረ። ኣቤት ጎይታ! ልውሃቱሲ ክንደይ እጹብ ድንቂ እዩ! ብሓቂ ጎይታ ኣብ ልዕልና ዘሎ ፍቕሪ ልዕሊ ርድኢት ኣእምሮ ደቂ ሰባት እዩ። ክርስቶስ ንዝበደልዎ ይቕረ ምባል ትእዛዙ ከመይ ጌርካ ከም ዝፍጸም ብግብሪ ኣርኣያ ኾይኑና እዩ። ኣቐዲሙ እውን ደቂ እቲ ኣብ ሰማይ ዘሎ ኣቦኹም ክትኮኑሲ ነጸላእትኹም ፍተዉ፣ ንዝረግምኹም መርቑ፣ ንዝጸልኡኹም ጽቡቕ ግበሩ፣ ንዘሳድድኹም ጸልዩ እቲ ትእዛዝ ሂቡና እዩ። ኣብዚ ከዓ እቲ ክንገብሮ ዝነገረና ትእዛዝ ባዕሉ ብዘይ ጉድለት ፈጺሙ ክምህረና ከሎ ንርኢ ኣለና። ንሱ ዘይምፍጻም ፈጺሙ ዘይገበሮ ግበሩ ኢሉ ንሰባት ኣይኣዘዘን። ትእዛዝ ከቢድ ከም ዘይኮነ ክንፈልጥ እሞ ኩላትና ብመንገድና ከይንመክን ከምዚ ብምግባር ይከኣል እዩ ኢሉ ብግብሪ ምሂሩና። እዚ እዩ ከዓ እቲ ሓቂ መጽሓፍ ቅዱስ እውን መንፈሳዊ ንመሃሃር ኦ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም። ኦ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም። ኦ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም። ኣሜን ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይሁን።
ኣሜን። ዘውደቅዎን ዘንጠፍዎን ብኣፈ ትግሃን መላእኽቲ ይታረመለይ።